ዓለም። ወዲ 19 ዓመት መራሕ ነፋሪት ወይ ፓይለት ኣብ ሓሳቡ ሓደ ፍልይ ዝበለ ዘይልሙድ ሓሳባት መጾ። ንበይኑ ብሓንቲ ንእሽተይ ነፋሪት ናብ ኩለን ክፍለ ዓለማት ክበጽሕ። ከምዚ እንተገይሩ እቲ ብዕድመ ዝነኣሰ ንበይኑ ናብ ኩለን ክፍለ ዓለማት ዝበጽሐ ሰብ ዝብል ኣፍልጦ ክወሃቦ እዩ ማለት እዩ። ንሱ ግን ኣፍልጦ ንምርካብ ኣይኮነን ቀንዲ ዕላምኡ። ከምዚ ክሓስብ ዝገበሮ ናይ ቀረባ ቤተሰቡ ብመንሽሮ ወይ ብካንሰር ክሳቐ ይሪኦ ስለ ዝነበረ ንምርምር ሕክምና መንሽሮ ዝኸውን ገንዘብ ንምእካብ ስለ ዘንቀደ እዩ። ንሱ ሕልሙ ንምትግባር ኣብ ወርሒ ግንቦት ናይ 2024 ጉዕዞኡ ጀሚሩ። ንኣህጉራት ሰሜን ኣሜሪካ፣ ኣውሮጳ፣ ኤስያን ኣውስትራልያን ከኣ ቀልጢፉ በጽሐን። ኣብ ደቡብ ኣሜሪካ ግን ጸገም ረኺቡ። ብዕለት 28 ሰነ 2025 ካብ ቺለ ደቡብ ኣሜሪካ ተበጊሱ ናብ ኣህጉር ኣንታርክቲካ ክበጽሕ እንከሎ ናብ ሓደ ብቺለ ዝውነን ኣብ ኣንታርክቲካ ዝርከብ መዕርፎ ነፈርቲ ክዓልብ ተገዲዱ። እቲ ኣብዚ እዋን ወዲ 20 ዓመት ኮይኑ ዘሎ ፓይለት ናብቲ መዕርፎ ነፈርቲ ክዓልብ ዝተገደደሉ ምኽንያት ኣዝዩ ሕማቕ ኩነታት ኣየር ስለ ዘሸገሮን ቅድሚ ምዕላቡ ከኣ ፍቓድ ሓቲቱ ስለ ዝተፈቕደሉን ምዃኑ ይሕብር። ሰበስልጣን ቺለ ግን ኣይፋሉ፣ ንሕና ዝሃብናዮ ፍቓድ የለን፣ ኣውፂእዎ ዝነበረ ናይ በረራ መደብ ጌጋ እዩ ነይሩ፣ ተግባራቱ ከኣ ዘይሕጋዊ እዩ ብምባል ጸገም ኣምፂኦምሉ። ክሲ እውን መስሪቶምሉ ነይሮም። ድሒሩ ግን ኣብ መንጎ እዚ ፓይለትን ሰበስልጣን ቺለን ሓደ መተዓረቂ ስምምዕ ተፈሪሙ። እዚ ኢትሃን ዝበሃል ወዲ 20 ዓመት ፓይለት 30,000 ዶላር ንናይ ቆልዑ ናይ መንሽሮ ማሕበር ወይ ፋውንዴሽን ከወፊ ናብ ቺለ ከኣ ን3 ዓመታት ከይኣቱ። እዚ መንእሰይ ኣብ ኣህጉር ኣንታርክቲካ ኣብ ትሕቲ ሰበስልጣን ቺለ ኣብ ዝጸናሓሉ እዋን ብሰንኪ ዝቕረበሉ ዝነበረ መግቢ ክብደት ኣካላቱ ከም ዝቐነሰን ኣብ ጥዕንኡ ጸገም ከም ዝበጽሖን ይዛረብ። ኣብዚ እዋን ኣብ ቺለ ኮይኑ ናብቲ ቀንዲ ዕላማ ስርሑ ተመሊሱ ንምርምር ካንሰር ዝኸውን ገንዘብ ኣብ ምውጻእ ይዓዪ ኣሎ። ኢታን ኣብ 2005 ኣብ ቲንጅን ቻይና እዩ ተወሊዱ። ብንእስነቱ ከኣ ምስ ቤተሰቡ ናብ ኣሜሪካ ግዒዙ። ኣብ ኣሜሪካ ኣብ ከም በዓል ቺካጎን ፍሎሪዳን ዝኣመሰላ ከተማታት ተቐሚጡ። እታ ሓንቲ ምዕባይ ሓብቱ ሕክምና ዘጽንዐት በላሕ ጓል ኣንስተይቲ እያ። ንሱ ወዲ 13 ዓመት ምስ ኮነ ብዛዕባ ነፈርቲ ክግደስ ጀሚሩ። ወዲ 17 ዓመት ምስ ኣኸለ ኸኣ ከም ፓይለት ክስልጥን ኣመልኪቱ። ክሳብ ናብ ኣንታርክቲካ ዝበጽሕ 700 ናይ በረራ ሰዓታት ኣመዝጊቡ ነይሩ። ሰለስተ ግዜ እውን ንኣትላንቲካዊ ውቅያኖስ ሰጊርዎ እዩ። ኣብ ኣሜሪካ ዝርከባ ኩለን ግዝኣታት እውን በጺሕወን እዩ። ኣብ 2021 ዓመተ ምህረት ሓደ ቤተሰቡ ብናይ ደም መንሽሮ ክሳቐ ምስ ረኣዮ ነዚ ሕማም ገለ ፍታሕ ከምጽእ ዝኽእል ምርምር ክካየድ ኣለዎ ኢሉ ስለ ዝሓሰበ ናይ ኢትሃን በረራ ኣንጻር መንሽሮ ዝብል ጭርሖ ሒዙ ብነፋሪት ናብ ኩለን ኣህጉራት ክበጽሕ እሞ 1 ሚልዮን ዶላር ንሓደ ኣብ ኣሜሪካ ዝርከብ ናይ ቆልዑ ናይ ምርምር ሆስፒታል ክሕግዝ ወጢኑ። ጉዕዞ ምስ ጀመረ ንኹሉ መንገዱ ብቪድዮ እናመልአ ኣብ ኢንስታግራም ክዝርግሖ ጀሚሩ። በዚ ኸኣ ኣስታት 1.4 ሚልዮን ሰዓብቲ ኣጥርዩ። ክሳብ ናብ ኣንታርክቲካ ዝበጽሕ ነዚ ዕላምኡ ንምትግባር ብ60 ሃገራት ክሓልፍ ነይርዎ። ቺለ ግን እቲ ናብ ኣንታርክቲካ ዘካየዶ ጉዕዞ ንሕጊ ኣቪዬሽን ዝጻረር እዩ ክትብል ቀጺዓቶ ኣላ። ንልዕሊ ክልተ ኣዋርሕ እውን ሓይራቶ ጸኒሓ። እቲ ዕላምኡ ንምፍጻም ጥራሕ ሕልሚ ዘለዎ መንእሰይ ግን ካብ ስርሑ ከይተሰናኸለ መንገዱ ይቕጽል ኣሎ። ኣብዚ እዋን ኣቓልቦ ዝተፈላለየ ዓበይቲ ማዕከናት ዜና ዓለም ስሒቡ ዝርከብ እዚ መንእሰይ እቲ ኣጥሪዎ ዘሎ ዝና ኣብ ስርሑ ብዙሕ ክሕግዞ ከም ዝኽእል ይንገረሉ። ኣብ ክልናቱ ዕድመ ዝርከቡ መንእሰያት ካብ መላእ ዓለም ብመንገዲ ኢንስታግራም ምስኡ ንዓለም ይኸሉ ስለ ዘለዉ ኸኣ ኣብቲ ብኣሉታዊ ትሕዝቶታት ተዓልቐሊቑ ዘሎ ማሕበራዊ መራኸቢታት ናቱ ኣውንታዊ ዓሸራ ኣቐሚጡ ኣሎ። ነቲ ክሳብ ሕጂ ሕክምና ዘይተረኽበሉ ከቢድ ሕማም ከኣ ኣቓልቦ ክረክብ ኣኽኢልዎ። ሎሚ ብዙሓት መንእሰያት ኣብ ከም በዓል ቲክቶክ ወይ ብሳዕስዒት ወይ ብጸርፊ ተዓዘብትን ተኸተልትን ከጥርዩ ጸደፍደፍ ይብሉ። ኣዝዩ ተራ ትሕዝቶታት ሒዞም ብምቕራብ ከኣ ንብዙሓት ካብ ስራሕ ኣብኪሮም ጅሆ ይሕዙ። ኢትሃን ግን ኣዝዩ ፍልይ ዝበለ ሓሳብን ሞያን ኣብ ኣዝዩ ንኡስ ዕድሚኡ ሒዙ ብምምጻእ ኣብ ምቕያር ዓለም ናይ ባዕሉ ተራ ብምቕማጥ ንኻልኦት መንእሰያት ኣርኣያ እናኾነ ይሰርሕ ኣሎ። ብሳላ ሰናይ ተግባራቱ ምናልባት ንመጻኢ ኣብ ምምካት ሕማም መንሽሮ ውጽኢት ከምጽእ ናይ ኩሉ ደጋፊኡ ተስፋን ትምኒትን እዩ። እዚ ንዓለም እናዘርካ ንሓደ ቅዱስ ዕላማ ገንዘብ ምእካብ ቅድሚ እቲ ሃን እውን ካልኦት ገይሮሞ ወይ ፈቲኖሞ ነይሮም እዮም። ካልእ ካብ ሶፊያ ቡልጋርያ ተበጊሱ ወዲ 17 ዓመት እንከሎ ንዓለም ዝዞረ መንእሰይ እውን ኣሎ። እዚ ኣብ 2005 ተወሊዱ ኣብ 2022 ንዓለም ብነፋሪት ዝዞረ መንእሰይ ዕላምኡ ንምዕዋት ኣስታት 5 ኣዋርሕ ወሲዱሉ። እዚ ማክ ዝተባህለ መንእሰይ ካብ ዓለም ብንእስነቱ ብነፋሪት ዝኾለለ ሰብ ተባሂሉ ክሳብ ናይ መጽሓፍ ጊነስ ክብረ ወሰን ዝሰበረ ሰብ ኮይኑ ንበይኑ ብምዛሩ እውን ካልእ ክብረ ወሰን ጨቢጡ። መንእሰያት ኣፍሪቃ ካብ ዓለሞም ዝሰነፉ መንእሰያት ኣይኮኑን። ኣብ ኣህጉሮም ብዘሎ ጸቢብ ዕድላት ግን ከምዚ ዝዓይነቱ ገዚፍ ወፍሪ ክሓልሙ ይጽገሙ እዮም። ኣፍሪቃ ካብ ምዕራባዊ ዓለም ንዝመጽዋ ኣጋይሽ ኣዝዩ ፎኪስ ናይ ቪዛ ኣሰራርሓ ብምኽታል ንጉዕዞኦም ስሉጥ ክትገብር እንከላ፣ ካብ ገዛእ ከርሳ ንዝመጹ ደቃ ግን ካብን ናብን ንኸይንቀሳቐሱ ከረው ኣቢላ ዝኣሰረት ኣህጉር እያ። ዶባት ኣፍሪቃ መብዛሕትኦም ፈንጅን ሓጹራትን ዝተተኽልሉ ሓደገኛታት እዮም። ብነፈርቲ ዝካየድ ጉዕዞ ኸኣ ካብ ኣፍሪቃ ናብ ኣፍሪቃ ኣዝዩ ክቡር እዩ። ዋጋ ካብ ሓንቲ ኣፍሪቃዊት ሃገር ናብ ካልእ ጎረቤት ኣፍሪቃዊት ሃገር ልክዕ ካብ ኣፍሪቃ ናብ ኣውሮጳ ወይ ናብ ኤስያ እዩ ዝትመን። ስለዚ ዝደፍሮ የለን። ኣብ ሃገርና እቲ ፓስፖርት እኳ ዝሸምገለ ጥራሕ ዝረኽቦ ብርቂ እዩ። መንእሰይ ኤርትራ መብዛሕትኡ ናይ ኤርትራ ፓስፖርት የብሉን። ክገይሽ እጉድ ስለ ዝኾነ ኣየድልዮን እዩ። ኣብ ምምሕዳር ዝነብረሉ ከባቢ እንተተመዝጊቡ ንሳዋ ወሪዱን ኣይወሪዱን መከታተሊ ክኸውን ስለ ዝኽእል እኹል እዩ። እቲ ዘሕዝን ኣብ ኤርትራ ተወሊዶም ዝዓብዩ ኣዝዮም በላሕቲ ቆልዑ ብሰንኪ ቀረብን ዕድላትን ናብ ዓለም ክወፁ ይጽገሙ ምህላዎም እዩ። መስትያት ዓለም።